السلام عليكم ورحمة الله وبركاته. التدريب الثامن، ضع كل كلمة في جملة. ሓዳሽ ቃል ከነምጽእ ኢና ኣብዚ። ኣብ ضع كل كلمة في جملة፣ ኣብቲ ስነ ጁምላ፣ ጁምላ ክንገብር ላዝም ቃል ከነምጽእ ኣለና ኣብዚ። ሕጂ ኩሉ እንታይ ሂቡና ኣሎ እንተስተባሂልና፣ ኩሉ ፍዕል፣ ኩሉ ብዚ ዘሎ ሕጂ እዚ መብዛሕትኡ تخيط፣ يلعب፣ تشاهد፣ يترك፣ يسأل። እዚ ክንደይ ፍዕል ኣለና? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሓሙሽተ ፍዕል ኣለና። ካልእ ግን እስም እዩ። ሕጂ እንተ ደኣ ብፍዕል ንጅምር ኮይንና እንታይ እዩ ዘድልየና? ነቲ ፍዕል ዝገበረ ሰብ። تخيط፣ ሃይ፣ تفضل። تخيط الأم። ኣይዋ፣ ሕጂ تخيط ኢልካ ፍዕል ሂቡኒ ነይሩ። ንስኻ እንታይ ወሲኽካ ኣቡ ዓብደላ? ኣደ ሽም ናይቲ ፍዕል ዝገበረ الأم፣ ነቲ ፍዕል ዝገበረ الأم ኢልካ። Which is ነዚ ኢና ንሕና ፋዕል ንብሎ ብግራመር ዘረባ። الأم ፋዕል ድማ፣ ፋዕል እንተ ደኣ ክኸውን ኮይኑ ደማ ክህልዎ ኣለዎ። تخيط الأم። الأم ኣይትብልን ካብዚ። ዳኢመን እቲ ፋዕል ብደማ እዩ ዝመጽእ። تخيط الأم። تفضل። ኣብዚ ኸ? يلعب ድማ يلعب بكر። بكر። ሕጂ ንምንታይ بكرا ዘይበልካ ኣቡ ዓብደላ? ንምንታይ بكر ኢልካ? ጀስት ኖርማሊ ተረዲእካዮ على طول بكر ምዃና። ላኪን ኣብቲ ግራመር እንተ ደኣ ንምንታይ ዝብል ሕቶ እንተ መጺኡ ፋዕል ደማ እዩ ዝወስድ እዩ ዝበሃል። يلعب بكر። تفضل። بكرا ኣይብልን እየ ወይ بكر ኣይብልን እየ። يلعب ዝጻወት بكر። ወላ ብደይ ደማ እንተ ደኣ መጺኡ ሕጂ ባዕልኻ ክትገብሮ። يلعب بكر تخيط الأم። تشاهد الأسرة። ኣይዋ፣ ሕጂ الأسرة። እንተስተባሂልና ሕጂ ኣብ ግራመር እንታይ እዩ ንዓና ዘገድሰና? ኣብቲ መጨረሽታ ዘሎ ሓርፍ እንታይ እቲ ሓረካ? ኡስ፣ ራ፣ ቱ። እዚኣ እያ ንዓይ ግራመር ማለት ኣብ መጨረሻ ዝመጽእ ሓረካ ዝነግረካ እዩ። ነዚኣ ዝነግረካ ንሱ እዩ እቲ ግራመር። الأسرة። ንምንታይ ዘይኮነት أسرة፣ أسرتي? ብዛዕባ ንሱ እዩ ዝዛረብ ግራመር። تشاهد الأسرة። تفضل። ما شاء الله፣ صحيحة። تشاهد الأسرة። ሕጂ ኣብዚኣ ሕጂ شكرا ይብል ኣሎ። ሕጂ ብዚኣ ፍዕል ኣይኮነን። ፍዕል ኣይኮነን፣ ገለ ካልእ ዓይነት ስትራክቸር ናይ ጁምላ እዩ። شكرا። شكرا لك። ኣይዋ፣ شكرا لك። شكرا لك። لك፣ ንዓኻ። لك يا من؟ يا بكر። يا بكر፣ ኣይዋ። يا بكر። شكرا لك يا بكر። ንዓኻ፣ لك። ንሶም لك እያ ነይራ፣ ግን ብስላንግ ስለ ዝኾነት ሌክ። ነዚኣ ላም ከስራ ገይሮማ፣ ነዚኣ ካፍ ስኩን ገይሮማ። ኩሉ ዳይመን እዚ ዳያለክት፣ أي لهجة ኣብ ዝኾነ ዓረብ ገለ ጥያፍ ኣለዎ። ካብቲ ፈሲሕ። شكرا لك፣ ንዓኻ። ጓል እንተኾይና لك ክብል እየ፣ ንዓኺ። لك ንዓኻ። لكم ንዓኹም። شكرا لك يا بكر። ኣይዋ፣ ኣብዚ ሕጂ ፍዕል የለ፣ ፋዕል የለን። شكرا لك يا بكر፣ ንዓኻ። ኣብዚ ኸ ሕጂ يترك። يترك الأب جرائدنا. جرائد፣ ኣይዋ። يترك الأب الجرائد። ኣይዋ። እዚኣ لأنه እቲ ነገር ዝግደፍ መፍዑል፣ እዚ ፈትሓ፣ እዚ ደማ። يترك الأب، تشاهد الأسرة، تخيط الأم، يلعب بكر، يترك الأب እንታይ? الجرائد። تفضل። ጽቡቕ። يسأل. يسأل፣ ከምኣ ድማ። يسأل። يسأل الأب. يسأل الأب، ما شاء الله። يسأل الأب، ኣይዋ። ኣብዚኣ ንወዱ እንዲ ሓቲትዎ ነይሩ። يسأل الأب ንመን ሓቲቱ? يا بكر. ኦኬ፣ እንታይ ንብል ሕጂ? ንበክር እዚኣ ረኣ እንታይ ክንህባ ኢና? ደማ ድያ፣ ፈትሓ ድያ? ንገርኒ። ፈትሓ ድያ ወላ ደማ ድያ ወላ ከስራ ነዚኣ ራእ ናይ በክር? ፈትሓ። ኣይዋ፣ እንታይ? يسأل الأب بكرا. بكرا. ኣይዋ፣ ما شاء الله عليك። እዚኣ لأنه እዚ ዝሓትት ዘሎ ደማ እዩ ዝወስድ፣ ፋዕል ንብሎ። እዚ ዝሕተት ዘሎ መፍዑል እዩ፣ ፈትሓ ንቦ። يسأل الأب بكرا። ما شاء الله። تفضل። ብዘየገድስ ሕጂ ፋዕል ፍዕል ገለ ክብል ከይትርበሹ። በስ እቲ ቦታ ናይቲ እንታይ ሽሙ ፍለጡ። እቲ ደማ መዓስ ንህብ፣ ፈትሓ መዓስ ንህብ፣ ንዑ ኤክሰርሳይዝ ክነግረና እዩ ዘምጻና ዘሎ። طيب። عنوان القصة. أي. القصة. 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 No. قصة. عنوان القصة. أيوة، القصة. ንምንታይ يا جماعة القصة ብዙሕ ኣለኹም عنوان القصة። ሕጂ እንተ ደኣ ኣስተባሂልና እንታይ ንብል? حديث الجنود ኣብ ቁርኣን፣ مثلا حزب الشيطان، عذاب النار، صاحب الحوت، أصحاب الأخدود። ኩሉ ሻዕ እንተ ደኣ ንሓደ ነገር ክንገልጽ ደሊና عنوان القصة። ሕጂ ኣስተባህሉ ብዚ። እዚ እቲ ቀዳማይ ኣል የብሉን። العنوان ኣይኮነን፣ ኣል የብሉን። ጀስ እዚ ከም ዘሎ። እቲ ድሕሪኡ ዝመጽእ ግን ኣል ኣለዎ። ወላ ሕጂ ካልእ ብዙሕ ነገራት፣ مثلا ኣብቲ ቁርኣን እንተ ደኣ ኣንቢብና حديث ንብል። حديث ኣስተባህሉ። حديث ሕጂ ኣል የብሉን። حديث الجنود. الجنود. ሕጂ እዚ الجنود እንታይ? جنود። مثلا عذاب الحريق، عذاب الحريق። እዚ ሕጂ ናቱ ስትራክቸር ኣለዎ። ከምዚ ሕጂ فعل وفاعل ንብሎ ዝነበርና ናቱ ስትራክቸር ኣለዎ። ኩሉ ሻዕ እንተ ደኣ ሓደ ክልተ ዘረባ መጺኡ፣ ክልተ ቃላት፣ ሓደ ኣል ዘይብሉ እቲ ካልኣይ ኣል ዘለዎ እንተኾይኑ፣ እቲ ቀዳማይ ደማ ወስድ፣ እቲ ካልኣይ ከስራ። عنوان القصة። ኦኬ፣ تفضل. أيوة، عنوان القصة الولد الغبي. أيوة، لأنه እቲ ኣርእስቲ ናይቲ ስቶሪ ከምዚኣ ነይራ፣ الولد الغبي። أيوة. ከምዚኣ ነይራ፣ الغبي። طيب، ماشي. عنوان القصة الولد الغبي. غبي الولد ኣይመጽእን እዩ። عنوان القصة ኣብዚ ኸ ንኺድ ኣብዚኣ ካልኣይቲ። እዛ قصة، قصة الولد الغبي ክትኸውን እያ ማለት እዩ። أيوة، قصة الولد الغبي. الغبي. خير من الشر. خير من الشر. خير من ألف شهر. خير من ألف شهر. ጽቡቕ ኣላ። እንታይ ካባና ዝደሊ ዘሎ ናይ ግድን ናይቲ ቅሳ ክኸውን it's not important። በስ እቲ ቃል ከመይ ጌርና ብጅምላ ነእትዎ? خير من ألف شهر، خير من الشر። خير ማዕና أحسن ወይ better፣ خير من ገለ። እዋ። እዚ ሕጂ እንታይ ነይሩ? التدريب الثامن، ضع كل كلمة في جملة ነይሩ። ብጅምላ ኣእቲናዮ፣ فاعل فاعل ኣምፂና ገለ። ሕጂ التدريب التاسع ክንሓልፍ ኢና። التدريب التاسع، اقرأ واذكر نوع المد. اقرأ ወይ اقرئي። ንጓል ኣንስተይቲ እንተ ደኣ ኮይና اقرئي ክብል እየ። ያእ ክውስኽ እየ ኣብዚኣ። اقرئي. اقرئي. اقرئي، أي اقرأ، واذكر، واذكري نوع المد. اقرئي واذكري نوع المد. اقرأ واذكر نوع المد. ኣንቢብና፣ ኣንቢብካ ወይ ኣንቢብኪ፣ ናይ እንታይ ዓይነት መድ ከም ዘሎ ጥቐስ። هاي، تفضل. ነለ ሕጂ ንሱ ምሳሌ ሂቡና። عنوان ምስ በለ تخيط ኣብ ምንታይ ትኣቱ ብለና ኣሎ? ኣብታ መጨረሽታ፣ ኣብታ ያእ፣ ኣብ ራይት እቲ መድ ያእ እዩ። ያእ፣ أيوة. تخيط، ያእ፣ تخيط. تخيط. ያእ ብደይ ያእ እንታይ፣ ከመይ ጌርካ ምብከያ ነርካ? ምንባር። تخيط. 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 أيوة. ሕጂ ክጅምር ካብቲ መሺ ማለት እዩ፣ ካብቲ ታሕቲ ዘሎ። تصبحين። ኣብዚኣ ድማ እንታይ ኣሎ? ያእ በርዱ። ኖ፣ ኖ፣ ቅድሚኣ ኣላ። ገይርዋ እባ ኣሎ ኣብዚ። مجموعة ዋው ገይርዋ ኣሎ። ዋው። እወ፣ تصبحين፣ ያእ ማለት እዩ። ያእ ኣላታ እዚኣ። أيوة، ያእ እናሃለት፣ ያእ እያ እቲኣ መድ። تصبحين، أيوة. እወ። فاصوليا። فاصوليا ድማ فاصوليا። ኣብዚ ሕጂ ክልተ መድ ኣሎ። تفضل. እወ። ኣሊፍን ያእን። ኣሊፍን? ኖ፣ ኖ፣ ያእ መድ ኣይኮነትን ኣብዚኣ። ካልእ እዩ እቲ መድ ዘሎ ኣብዚ። ፋ። እወ፣ ኖ፣ እወ፣ መንሹ ማለት እየ። ዋው። ዋው። ያእ መድ ኣይኮነትን ኣብዚኣ፣ لأنه ፈትሓ ስለ ዘለዋ። ያእ ወዋው። እዚአን እየን መድ። ፋ፣ ሱ። እዚኣ ግን ያእ መድ ኣይኮነትን። لأنه መድ ማለት እንታይ እዩ? ቅድሚኡ ከስራ ክመጽእ ኣለዎ። ኣብዚኣ ግን ቅድሚኡ ከስራ፣ ወቲኣ ያእ ባዕላ መድ ክበሃል እንከሎ ቅድሚኡ ከስራ፣ ወቲኣ ያእ ንባዕላ ስኩን ዓይነት ኣብ ርእሳ ኸውን ይ ትብል እያ። እንተ ደኣ ከስራ መፅያ ያእ ንባዕላ ብደይ ስኩን ፈትሓ ወይ ደማ እንተ መፅያ መድ ኣይኮነትን። እዚ ሕጂ ፋሱልያ ክንብል ፈትሓ ኣለዋ፣ መድ ኣይኮነትን። ኣጣላ። ኖ፣ ኖ፣ ሕጂ ብደይ መድ ስለ ዘንበብኪ ኣኺ ኣጣላ ኢልኪ። ኣጣላ። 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 ኣይዋ፣ እዚኣ መድ። ሕጂ ብደይ መድ ስለ ዘንበብኪ ኣጣላ ኢልኪ። ኣጣላ ማለት እንታይ ማለት መስለኪ? ቅልቅል ኢሉ። ኣጣላ። ምንዋሕ። ምንዋሕ ኣይኮነን? ኦ፣ ሶሪ። ኖ፣ ኖ፣ ብደይ ኣለፍ እንተንቢብኪያ፣ ኣጣላ እንተልኪ ከምዚኣ፣ ኣጣላ እንተልኪ፣ ኣጣላ ማለት ቅልቅል ኢሉ። ኣጣላ። ኣጣላ ረጅሉ፣ ተቐልቂሉ እቲ ሰብኣይ ተረእዩ ገለ ኣጣላ። ግን ኣለፍ እንተወሲኽክላ ግን ኣጣላ ኣንዊሑ። ኣንዊሑ፣ እታ ኣሊፍ መድ ከዓኒ ድሕሪ እታ ጣ ኣላ። ኣይዋ፣ ኣጣላ። እታ ካልኣይቲ ድማ ጃሚዓ፣ ጃሚዓታ። ኣበይ ኣላ እቲኣ መድ ንገርኒ፣ እንታይ እያ? ጃሚዓ፣ ድሕሪ ጂም። እንታይ እያ እቲኣ መድ ኣብዚ? ዋው ድያ፣ ያእ ድያ፣ ኣሌፍ ድያ? ኣሊፍ። ኣሌፍ፣ ኦኬ፣ ኣሌፍ። እታ ሳልሰይቲ ለዚዝ። ለዚዙን፣ ለዚዝ፣ እንታይ እያ መድ? እታ መድ ያእ። ያእ። ንምንታይ መድ ኮይና ሕጂ? ንምንታይ መድ ኢልናያ? ቀዳማይ ነገር ቅድሚኣ ከስራ መፅያ፣ ካልኣይ ድማ እቲ ያእ ባዕሉ እንታይ ኮይኑ? ስኩን ኮይኑ። ለዚዝ። ያእ ፈትሓ ተዝህልዋ ወይ ድማ ተዝኸውን መድ ኣይትኸውንን እያ። ለዚዝ። የቁሉ፣ የቁሉ። የቁሉ ይብል። ኣበይ ኣሎ እቲ መድ? ይብል። እቲ መድ ኣብቲ ድሕሪ ቃፍ ዋው ዘላ። ዋው፣ እቲ ዋው እዩ መድ። ኦኬ፣ ሓርፍ ናይ መድ ዋው። እቲ መድ። ኦኬ። ሱወሩ ድማ ሱሩን። ሱሩን፣ ሱሩን እቲ መድ ኣብቲ ዋው ኣሎ። ዋው። ሱር። ሱር ማለት ሱር። ሓጹር ማለት። እወ። ሓጹር፣ እወ። ሱወር እያ ካልእ። እወ። ላ፣ ሱወር እንተኮይና ግን መድ ኣይትኸውንን እያ። ለኣኑ እዚ ዋው እዚ ፈትሓ እንተሂብናዮ ወይ ከስራ እንተሂብናዮ ወይ ደማ እንተሂብናዮ መድ ኣይኮነን። መዓስ እዩ መድ ዝኸውን? እንተ ደኣ ቅድሚኡ ደማ መፅዩ ንሱ ከም ስኩን ዓይነት ሱ፣ ኡ ይብል ኣሎ። ሽዑ እዩ መድ ዝኸውን። سور مقصورات في الخيام። ሑሩን፣ እወ፣ ሑሩን መቅሱራቱን ፊል ኺያም። ሑር፣ ሑሩን። ሑር። ካልእ ሱር ኣይኮነትን። ኦኬ። ጠባሺር፣ ጠባሺር። ጠባሺር። ክልተ ኣለና ኣብዚ። ኣይዋ፣ ክልተ ኣለና። ማሻኣላ ዓለይክ። ክልተ ኣለና። ቀዳማይ? እታ ቀዳመይቲ ኣሊፍ እያ ድሕሪ ባእ ዘላ። ኣይዋ፣ እዚኣ ኣሊፍ መድ። ጠባ። ጠባ። ጠባሺር። ሺር ድማ ድሕሪ ሺን ዘላ ያእ ኣላ። ክልተ መድ ኣላ። ጠባሺር። ማሻኣላ፣ ክልተ መድ ኣለና። ኣለፍን ያእን፣ ጠባሺር። እወ፣ እታ ድሕሪኣ ዘላ ጠባሺር ማለት፣ ቾክ። ቾክስ ማለት እዩ። ኩሩሽ፣ ኩሩሽ። ኦኬ። ጠባሺር። ኩሩሽ። ጠዓም፣ ጠዓሙን፣ ሓርፍ ኣልፍ። ኣልፍ። ድሕሪ ዓይን ዘላ። ኣይዋ፣ መድ። ውዱእ። ክልተ ተሪፈን። ውዱእ። ሓደ መድ ኣለና ሕጂ፣ ክልተ ኣይኮነን። እወ፣ ኣብዚኣ ሓደ እያ ተደናግረካ እያ ግን። እወ፣ ተደናግር። ድሕሪ ሓርፍ ዛእ ዘላ። ዋው። ዋው፣ እዚኣ እቲኣ መድ እዚኣ ዘላ። ካልኣይቲ። ላኑ እዚኣ ሓርፍ እያ፣ መድ ኣይኮነትን። ላኑ ው ንብል ኣለና፣ ደማ ኣለዋ። ው። እዚኣ እያ እቲኣ መድ ተብለና ዘላ። ውዱኡን። መዋዒድ። ኣብዚ ድማ ኣብዚኣ ድማ ክልተ ኣለና። ኣይዋ። ሓንቲ ድሕሪ ዋው ዘላ መዋ። ሓንቲ እዚኣ እያ፣ ዒድ። እዚኣ እያ መድ። ካልኣይቲ ኸ? ኣሊፍ፣ ዒድ፣ መዋዒድ፣ እታ ድሕሪ ዓይን ዘላ እዚኣ ያ። ድማ ካልኣይቲ እዚኣ እያ። ያ። መዋዒድ። ማሻኣላ። ሕጂ እዚ ሰለስተ እዚ ሕጂ ዝወሰድናዮ ኣሊፍ፣ ዋው፣ ያ፣ እዚአን እየን ሕሩፍ ናይ መድ። እዚአን ሕሩፍ ልመድ ይበሃላ። ካልእ ድማ ካልእ ሽም ኣለወን። ሕሩፍ ኣልዕላ። ዕላ ማለት ድኹም፣ ድኹም ሓርፍ ይበሃል። እዚአን ኣስተባህሉ። እዚአን ኣሊፍ፣ ዋው፣ ያ ኣብ ምንባብ ከም መድ ይመጽእ። ኣብ ፍዕል ድማ ክመጸና እዩ፣ ብዙሕ ክመጽእ እዩ። ከምዚ ሕጂ ወጀዳ እንተ ኢለ፣ ወጀዳ። ብምንታይ ጀሚረ? በዚ ዋው ጀሚረ። ሓርፍ ኣሎ። ኣኸዘ እንተ ኢለ፣ ኣኸዘ። ፍዕል ኣሎ፣ ናይ ግድን በዚአን ዝመጽእ፣ እዚ ኣፍዓል ዝመጸሉ ፍዕል ኣሎ። ንሱ ድማ ናይ በይኑ ደርስ ክመጸና ስለ ዝኾነ ነዚኦም ሰለስተ ሓርፍ ኣሌፍ፣ ዋው፣ ያእ ነስተባህለሉ። ኣብዚ ሕጂ ከም መድ እዩ ዝበና ዘሎ። መድ። ወኸይንጋገ እንታይ እቲ መድ? መድ ማለት እንታይ? ደማ እንተ ደኣ፣ ው እንተ ደኣ ኮይኑ፣ መድ ማለት እንታይ? ከስራ ገይሩ ወይ ፈትሓ ገይሩ ባዕሉ ከም ስኩን ክመጽእ ኣለዎ። ኣጣ ክብል እንከለኹ ሕጂ ኣጣ ላ ፈትሓ፣ ግን እዚ የንውዖ ኣለኹ። ሱወር ኣይኮነን። ውዱ፣ መዋዒ፣ ዘንውሕ እዩ። خلاص. جزاكم الله خير. رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي. رباه عفوك إني للنور مدت يداي، نزعت أسرار قلبي وجئت ألقي أساي، وأشتكي طي صدري.